በሉ እስከ ከመይ ኣለኹም? ደሓን ዶ ኣለኹም? ክብረት ሃበለይ። ኣይተወፃያ ጥፋእያ ባዛ ገለ። 8 መጋቢት ስለ ዝኾነ ክወሃብ ዝጸንሐ ቃል ክሰምዕ ጸኒሐ። ናብ ድሕሪት ዘተኮረ ነይሩ። እቲ ጽቡቑ ማለት ታሪኽ ትገልጽ እንዲኻ፣ መበገሲ ናይ 8 መጋቢት እንታይ እዩ፣ 1909 ተጀሚሩ፣ እዝን እዝን ትብል እንዲኻ። ቁሩብ እንታይ ኮይኑ ተሰሚዕኒስ ንድሕሪት ጥራሕ ዘተኮረ ኮይኑ ተሰሚዕኒ። ኣብ ሕጅስ ኣይመጸን። ምግላጹ ኣይጽላእን እዩ፣ መዘከሪ ስለ ዝኾነ። ካልኣይ፣ ካብዞም ቃል ክትህቡ ዝጸናሕኹም ምስ ሙሉእ ክብረት፣ ምስ ብዙሕ ምስጋናን ኣድናቖትን፣ ደቂ ኣንስትዮ ኤርትራውያን ኣብዚ ዝካየድ ዘሎ ቃልሲ እጃምክን ከተበርክታ ዝብል ጻውዒት ከተቕርቡ ጸኒሕኩም። ተመሊሰ ግን ሕቶ፣ ሕቶ ናባኹም ገደፍኳ፣ ንምንታይ እየን ደቂ ኣንስትዮ ኣብቲ ዘለኹምዎ ውድባት ወይ ማሕበራት ዘየለዋ? ነብስኻ ምፍታሽ ዝመስልዎ ነገር የለን። ኣጋጣሚ ኮይኑሲ ካብዞም ክጽውዑ ጸንሑ፣ ብዘይካ ሓንቲ ጓል ኣንስተይቲ ደቂ ተባዕትዮኹም ብስም ናይቲ ማሕበርኩም ቃል ከተቕርቡ ጸኒሖም። ስለዚ ደቂ ኣንስትዮ ወይ ከም ኣባላት ክህልዋ እንተ ደኣ ኮይነን ብዝወሓደ ኣብቲ ናይ መሪሕነት ደረጃ የለዋን ማለት እዩ። ከም ተወከልቲ ክሰድወን እውን ኣብኡ ኣይበቓዕናን ኣለና ማለት እዩ። ንህግደፍ እንሓምዮ ብዙሕ እዩ። ዘሕሚ ጥራሕ ስለ ዝገብር። ህግደፍ 8 መጋቢት ክዝክር እንከሎስ ከበሮ ይቕርብ፣ ካብኡ ንላዕሊ ዝኸይድ ነገር የለን። ተራ ናይ ደቂ ኣንስትዮ ኤርትራውያን ኣብ ዝሓለፈ ግዜ፣ ኣብ ግዜ ቃልሲ፣ ኣብ ግዜ ብረታዊ ቃልሲ እንታይ ነይሩ ጥራሕ ኢሉ ብኣኣ ይጅምር፣ ብኣ ይውድእ። መኒኺ ግን ዓንተይ ኣብቲ መጀመርያ፣ ዘውዲ እንተዘይተጋግየ፣ ኣብ ስዩ ዘለዋ ደቂ ኣንስትዮ ሲ ዓመት ዓመት ተቕርቦ ጠለባት ኣለካ። 8 መጋቢት ትርጉሙ፣ እታ ጓል ኣንስተይቲ ተሲኣ ኣብ ደገ ኣብ ጽርግያ ወጺኣ እዝን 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 ኣይተማልኣልናን ኣሎ እትብሎ መዓልቲ እዩ። ኤርትራ ግን ክትሰምዕ ጥራሕ ኣለካ። እታ ምስማዕ ድማ ዘረባ ከም ኣይኮነትን። ከበሮ ሒዝካ ሂርበር ጥራሕ እዩ ዝብል። ስለዚ ምስ መሰል ዶ ምርግጋጽ ማዕርነት ናይ ደቂ ኣንስትዮ ዘተኣሳስር የብሉን። ኣብ ሓንቲ ትዊተር ሲ፣ ወጻኢ ጉዳይ ሚኒስተር ናይ ኤርትራ ዑስማን ሳልሕን ካልኦት ሓሙሽተ ዝኾኑ ሰብኡት ኮይኖም ሓንቲ ኬክ ንቆርጽዋ ብምኽንያት ናይ 8 መጋቢት ከኽብራ ከለዉ ጽቡቕ እገብር ኣለኹ ኢሉ ትዊተር ዝገበሮ ነይሩ። ኣብታ ቶርታ ሲ፣ ኣብታ ቶርታ እንታይ ኢሎም ጽሒፎም? 8 መጋቢት መበል ኢሎም ሲ፣ መበል ክንደይ ምዃና ግን ጠፊኣቶም ሲ፣ እንቋዕ ኣብጽሓና 8 መጋቢት ገለ ዝብል። ሕጂ እንታይ እዩ? ማለት ሲ፣ ተሓንኽ እኮ ኢኻ። ስለዚ እቲ ብዓዲ ዝግበር ዘሎ፣ ንፈልጦ እንዲና። ሓንቲ ግን እንታይ እያ፣ ምናልባት ንሕና ደቂ ኣንስትዮ ተጋዲልና እውን እንተዘይትነብር ከ? መሰል እኮ ትማሊ ብረት ሒዝና ስለ ዝዓጠቕናን ስለ ዝተቓለስናን ኣይኮነ ዘድልየና። ከም ደቂ ሰባት፣ ከም ፍጡራት ኣብዚ ዓለም እዚ መሰል ናይቲ ንኹሉ ዝምልከቶን ዝግብኦን መሰልና ስለ ዝኾነ፣ መሰል ማዕርነት ምርጋጽ ክበሃል ድማ ኦፖርቹኒቲ ክህልወካ፣ ማዕረ ክህልወካ ማለት እዩ። ወዲ ኹን ጓል ኩን። ስለዚ እቲ ግዜ ቃልሲ፣ ኣብ ግዜ ብረታዊ ቃልሲ ዝነበረ ተራ ናህና ንሓደ ውሱን ኤራ ጥራሕ ዘገልግል ነገር እዩ። ምስ ምርግጋጽ መሰልን ማዕርነትን ግን ብዙሕ ኣይኮነን እቲ ዘተኣሳስሮ። ንሓደ ውሱን ቁጽሪ ፐርሰንት ናይ ህዝቢ ኤርትራ ዝገልጽ ጥራሕ ድማ እዩ። መግለጺ ናይ ማዕርነት መሰልን ግን ኣዝዩ ካብኡ ይሰፍሕ፣ ይገፍሕ። ሕጂ ኣብ መብዝሕትኡ ግዜ ድማ እንታይ እዩ ዝመስለኩም መስለካ? 8 መጋቢት ስለ ዝኾነ ድላይና ክንዛረብ ከም ዝኾንና ናተይ ሕዝዋ። ድላይና ክንዛረብ ኢና መዓልትና ስለ ዝኾነት። ነጻ ውጻ ንስኻትክን ትብሉና። ወይለከ። መዓስ ሕሪድና ኮይና ንጨዋቐን ዘለና? እቲ ጸገም እኮ እቲ ኣብ ርእሲ ናይ ወዲ ተባዕታይ ዘሎ ኣተሓሳስባን ኣረዳድኣን እዩ ድሕሪት ዘትርፈና ዘሎ። ስለዚ ነነብሱ ምፍታሽ ከድልዮ እዩ ዝኾነ ይኹን ወዲ ተባዕታይ ኣብዚ ዓለም ዘሎ። ሊበራል ዝኾነ ወዲ ተባዕታይ ክሳብ ዘይሃለወ፣ ንሕና ዝገበርና ተገበርና፣ እዛ ዓለም ኣብ ሓደ ስለ ዘለና ነው እምበር፣ ተትምቀል ነይራ እኳ፣ ክላ ነዚኦም ገዲፍካ ካልእ ዓለም ንሕና ንፍጠር ምተባህለ። ብሓደ ክሳብ ዝሃለና ግን፣ ሊበራል ንምዃን፣ ነጻ ንምዃን፣ እቲ ወዲ ተባዕታይ ክሳዕ ዘይጸዓረ፣ እዚኣ ክሳዕ ዘይረጋገጸ፣ ንሕና ዝበልና ኢልና፣ ገለ ኢልና፣ በብውልቅና ነጻ ክንወጽእ ኢና፣ ጸገም የለን። ግን እታ ኩዕሶ ናባኹም ድርብያ ኣለኹ። እታ ጸገም ኣብኣ ስለ ዝኾነት። ህግደፍ ጥራሕ ኣይኮነን ዝኽሰስ። ንመሰል ናይ ጓል ኣንስተይቲ ጠጠው ዘይምባል ህግደፍ ነይሩ ጥራሕ እንተዝኸውን ቀሊል ምኾነ እቲ ጉዳይ። እዘን ኤውሮጳ ዘሎ ሃገራት ምዕቡላት ንብለን ከማን እቲ ምርግጋጽ ናይ መሰል ማዕርነት ዝበሃል ነገርሲ ገና ኣብ ናይ ኣዚሎ ደረጃታት እዩ ዘሎ። ስለዚ ሓደ እቲ ኣረዳድኣ ናይ ምርግጋጽ መሰል ማዕርነትን ተራ ናህና ኣብቲ ዝካየድ ዘሎ ቃልሲ ንህግደፍ ንምቅያር ዲሞክራሲያውነት ኣብ ኤርትራ ንምርግጋጽ ጥራሕ ዘይኮነስ ልዕሊኡ ዝኸይድ እዩ። በዚ ደረጃ እዚ ክጥመት ክኽእል ኣለዎ። ኣብ ገገዛኹም፣ ኣተሓዛኹም፣ ኣረዳድኣኹም፣ ኣብ ልዕሊ ሓፍትኹም፣ ኣዴኹም፣ ደቂ ኣንስትዮ እንታይ ምዃኑ ምፈለጥና ዶ? ማዕረ ዶ ትርእዩና? ዋላ ንባዕሉ ኣብዚ ናይ ተቃውሞስ ኣብቲ ቃልሲ ትሳተፍ ዘላ ጓል ኣንስተይቲ ዝኾነ ይኹን ፖለቲካዊ መግለጺ፣ ዝኾነ ይኹን መግለጺ ክትህብ እንከላ፣ ብዛዕባ እቲ ትሕዝቶ ዶ ትዛረብ ዋላስ በቲ መልክዓን ብዘይ መልክዓን? ብምንታይ ትኽሰስ? ኣብ ዝሓለፈ ግዜ ዝስማዕ ነገራት ብዙሕ ኣሎ ብፌስቡክ። ሰብ ንኸለዓላ ኢለን ዝወጻ፣ በዓል ፌቨን ኣሎ ናብዚ፣ እንታይ ከም ዝበሃል ንሰምዕ ኢና። እዚአን ደኣ ናብራ ዘይብለን፣ ስራሕ ዘይብለን ዶ፣ እዚኢታት፣ እዚኢታት ዶ? ከምኣ ዶ ትብሎ ነቲ ተባዕታይ? ኣይትበሃልን እያ ንዕኡ። ኣንታ ጅግና፣ እዋይ ናትካስ ክጽብቕ እዩ ዝበሃል። ሕጂ ነታ ጓል ኣንስተይቲ ብኽብሪ ብማዕርነት ምርኣይ ክበሃል እንተ ደኣ ኮይኑ፣ ኣብቲ ትሕዝቶ ናታ፣ ኣብቲ ዘራርባ፣ ኣብቲ ፖለቲካዊ ርእይቶኣ ክኸውን ኣለዎ እቲ ዝመጽእ ነቐፌታታት። ዋላ ኣብ ህዝባዊ ግንባር ዘለዋ፣ ዋላ ኣብ ህግደፍ ዘለዋ እውን ይኹና፣ በታ ዘለወን ትሕዝቶአን ጥራሕ ክሰስወን። እዚ ካልእ ዘየድሊ ነውራም ዝኾነ ጸርፍታት ኣብአን ምስ በጻሕካ ጅግና ክትከውን ብላሽ እዩ። ክንደይ ዘለና ኣብዚ ሓቂ። እሞ ብዙሕ እንድዩ ደኣ እቲ ድጥራዕ ዘለናስ ብዙሕ እዩ። እንታይ እቲ ጸገም መስለኩም? ንኣብነት፣ ናይ ኣዴታትና ወለዶስ ናይ ትምህርቲ ዕድል ኣይነበረንን። መሳኪን፣ እታ ሓንቲ ዕድለንሲ ሓዳር ጌርካ ቆልዑት ምዕባይ እያ ነይራ፣ ምሽ? ኣብቲ ናህና ቁሩብ ዝሓሸ ኮይኑ ናይ ትምህርቲ ዕድላት ረኺብና። ግን እቲ ናይ ትምህርቲ ዕድላት ንኸይቅጽላ ዝቖጸየ ድማ ነይሩ፣ እቲ ግዜ ሃይለ ስላሴን ግዜ ደርግን ኣብ ልዕልና ናብ ዝወረደ ሽግራት ማለት እዩ። ካብኡ ናብኡሲ ምናልባት ኣብ ሓንቲ ገዛ እንተ ደኣ ሸውዓተ ሃልዮም፣ ሰለስተ ወዳት ኣርባዕተ ኣዋልድ እንተኾይነን፣ እቶም ሰለስተ ትምህርቶም ዝወድኡ ክበዝሑ እዮም። ናይተን ኣርባዕተ ግን ተቖጽዩ ተሪፉ፣ ናይ መብዝሕትአን። ኣብዚ ሕጂ ዘለናዮ እንተሪኢኻ ግን ዝገደደ እዩ ንድሕሪት ዝምለስ ዘሎ። ካብዘን ሕጂ ካብ ዓዲ ንክሃድማ ተገዲደን ኣብ ደገ ዘለዋ ንሪኤን እንተኾይነንሲ፣ እቲ ናይ ትምህርቲ ደረጃ ኣዝዩ ዝተሓተ። ኣብዚኣ መጺኻ ሳልሳይ ክፍሊ እንድሕር ነይረ ኤርትራስ ኣበይ ክኣቱ ስዊዘርላንድ ምስ መጻኹ? ኣኺሉኒ ማለት እኮ እዩ። ዕድል የብለይን ኣብዚ ንክመሃር። ሻምናይ ክፍሊ፣ 10ይ ክፍሊ ዋላ በጺሕካ ከማን ኣብዚ ዝከኣል ኣይኮነን። ቋንቋኻ ኣይኮነን። ስደት ቦታ እዩ። መዓት ጻዕሪ የድልዮ። ደሓር ድሮ ብዘይ መደብ ዝወለድካዮም ቆልዑት ኣለውኻ። ንባዕለን ደቂ 17 ዓመት ዝመስላ ክልተ ሰለስተ ወሊደን እየ ዝርእየን። እንድዒ ብመደብ ዝተገብረ ኣይመስለንን። ሕጂ እንታይ እዩ? ኩሉ እዩ ተደራቢሹልና ዘሎ። እቲ ኣብ ናህና ጀነሬሽን ዝጠፍእ ናይ ትምህርቲ ዕድል ከይኣክልስ ነተን ንኣሽቱ እውን ኣረኻኺቡለን። ተሓታቲ ስርዓት ህግደፍ እዩ። ተሓታቲ ኢሳያስ ኣፈወርቂ እዩ። እታ ትማሊ ብዙሓት ህይወቶም ዝኸፈሉላ፣ ዕድላት ናይ ህይወቶም ዝኸፈሉላን ዝኸፈላላን፣ ምእንቲ እቲ ዝመጽእ ወለዶ ዝሓሸ ህይወት ንኽህልዎ እዩ ነይሩ እቲ ሕልሚ እቲ፣ እቲ ባህጊ እቲ። ነዚ ባህጊ እዚ ዘብነነ፣ ዘብረረ ስርዓት ግን ፋሕ ጭንግራሕ እትዩልና ኣለኩም። ሓንቲ ስድራ እውን ትኹንሲ ኣደ፣ ኣቦ፣ ኣደ፣ ኣሕዋት ሃልዮምና ኮፍ ዝበለት እኮ ይብልና። እንተ ሓሲብካዮስ፣ ማለት ወይ ደኣ ከም ደቂ ሰባት ስለ ዝኾንና ሳርቫይቭ ናይ መግበሪ ዕድል እውን ስለ ዝበካ ዝፈጠረ መን ምዃኑ ብዘየገድስ እምበር ተጸብጺቡ ዝውዳእ እኮ ኣይኮነን። ዘይናፍቕ ኣለና ድዩ? ዓድኻ ክትበጽሕ ዕድል እንድሕር ዘይብልካ ኮይኑ፣ እቶም ዝገደፍካዮም ስድራ ቤትካ፣ ዝገደፍክያ ስድራ ቤት ንኽትርኢ ዝተዓንቀጸና ዕድል፣ መቃምትኹም ንወጻእተኛታት ልደት ክኸውን ከሎ፣ ፋሲካ ክኸውን ከሎ፣ እንዳ ዓባዮም ዶ እንዳ ገለ ክኸይዱ ከለዉ፣ ናይዚ ዕድል እዚ እውን የብልናን። እዚ እውን ከም መሰል እዩ። ከሕዝነኩም ኢለ ኣይኮንኩን፣ ከሕዝነክን ኢለ ኣይኮንኩን ዝዛረብ ዘለኹ። ትፈልጥዎ፣ ትፈልጥዎ። ግን ምንፋቕ ዓድኻስ ከም ሉክሱስ ተራእዩስ ናፊቐ ከማን ንኽንብል ንሓፍር ቁሩብ ኮይንና። ማለትሲ ካብኡ ዝገደደ ጥራሕ ስለ ንርኢ ዘለና። ኣብ ሊብያ፣ ብሊብያ ንኽሓልፋ ከምዚ ኮይነን ከምዚ ንኽሓልፉ ንዓባ ሓግዞም ደቂ ክስቶ ኣለዎም፣ ደቂ ክስቶ መጺኦም ኣለዉ ስለ ዝበሃል። ብኡ ስለ ተጻዒኑ ዘሎ። ብሲናይ ዝሓለፈ ናቱ ኣለዎ። ኣብ ሱዳን ስሳታት ምስ ተሰደ ተሰርዐ፣ ተረስዐ ኣለና። ንሓንሳብ እቲ ቃንዛ ከይቀትለካ ትፈርሕ። ወይ ትምረት እቲ ቃንዛሲ ተስፋ ከውህበካ እከኣል እንድዩ ዝበሃል፣ ንሓንሳብ ከይቀትለካ ፈርሕ። ግን ዕድላትን ምረቓ ድማ ኣለና ኤርትራውያን። ከማና ዝፋቶ ዘሎ ኮይኑ ይስምዓኒ። ኣዚና ኢና ንፋቶ። ኣብታ ኣብ ፖለቲካዊ ቃልሲ መጺኻ ምስራሕ ክኸውን ከሎ ጥራሕ ግን ፋሕ ጭንግራሕ ዝኣትወና ነናና ኣብ ሓንጎልና ዝሓደረ ሽግራት እውን ስለ ዘሎ ምስኡ ዝተኣሳሰር እውን ክኸውን ይኽእል እዩ። ካልእ እውን ታሪኽ ኣሎ ዝጸንሐ። ሱሳታት ጀሚርካ ቅድሚ ሱሳታት ዝነበረ ዚኢታትን ዚኢታትን እናተወራረሰ እዩ ዝኸይድ ዋላ እቲ ምፍልላያት። ኣብዚኣ ኩልኹም መጺኹም ዝጸናሕኹም ዝኣተኹም ቃል ጸኒሓ። ካብ ሕጂ ንንየው ብሓባር ክንሰርሕ ኢና ክትብሉ። እዞም ኣብ ዝጸናሕኹም ንኣሽቱ ኢኹም ነይርኩም። ነቲ ልዕሊኹም ዝጸንሐ ጀነሬሽን ክላዞም ዓበይቲ ጀብሃን ሻዕብያን እናበሉ ሞኽ ኣቢሎምና ንሕና ኢና ክንገብር ኢና መሲልኩም። ካብ ናቶም ዝሓሸት መንገዲ ግን ኣይተራእየትን። ክሲ ኣይኮነን፣ መዘኻኸሪ ጥራሕ እዩ። ዝሓሸ ካብ ዝጸንሐ ክትገብር እንተ ደኣ ኮይንካ ኣርእዩና። ምኽንያቱ ሲ ግዜ ህግደፍ ዝተደርፈ ደርፍታት ብዛዕባ ማማየ ኣደየ ዝብል ክንደይ ከም ዝኾነ ትፈልጡ ዶ? ኣብ ካልእ ግዜ ተደሪፉ ይፈልጥን ክንድዚ። እዚኣ ኸኣ መግለጺት ናይ ኩላ እያ። ሓዉ ካበይ ኣሎ፣ ሓፍቲ ካበይ ኣሎ፣ ኩስቶ ዶ ርኢኹምለይ? ኩስቶ ዶ ርኢኹም? ኩስቶ ዝረኣየስ ዓይኑ ይብራህ። ተለሚዱ። ንሕና ናይ ደቂ ኣንስትዮ ኸ ብኣኹም ጥራሕ ምሽ ዝዛረብ ኣለኹ። ኣብ ገለ ግዜ መዓስ እዩ ፌቨን ኣብ ፌስቡክ ኣውፂኣታ ዝነበረት፣ ቅድሚ ቀረባ ግዜ እዚ ድሕሪ ናይ ዶብ ኤርትራን ኢትዮጵያን ድሕሪ ምኽፋቱ፣ ጓል 14 ዓመታ ኤርትራዊት ስድራኣ ኣብ ደገ ዝቕመጡ፣ ምስ ስድራኣ ንክትሕወስ ተባሂሉ ኣብ ስደተኛታት ናይ ትግራይ ኣትያ። ግሩፕ ኮይኖም ዓሚጾማ ምሸት ምድሪ። ምናልባት ኤርትራውያን ኣሕዋታ መሰታኣ ክኾኑ ዝኽእሉ። ብድሕሪኡ ነብሳ ከተጥፍእ ኢላ ብላምባ ኣቃጺላታ ነብሳ። እቲ ጽቡቕ ግን ድሒና ካብኡ። ሕጂ ካብቲ ናይ ኣብ ሕንጻጽ ነይሩ መስለኒ እቲ መደበር ስደተኛታት ናብ ኣዲስ ኣበባ ኣምጺኦማ፣ ኣብኡ ትሕከም ኣላ። ደሓን መያሻት እናምጸት ትረአ ኣላ። እዚ ሓበሬታ እዚ ኣብ ፌስቡክን ኣብ ትዊተርን ተዘርጊሑ ክንደይ ሪኣክሽን፣ ክንደይ ሪኣክት ገይሮም ትፈልጡ? እንድዒ ምናልባት 10 ከማን ኣይበጽሑን ካብ ደቂ ተባዕትዮ። ጓል ኣንስተይቲ ንኽትዕመጽ ተዓሚጻ ሰሚዑ ኣብዚ ዕድመ እዚ ጋንግ ሬፕ ተገይሩ ኣብ ህንዲ ዴሞንስትሬሽን ኣብ ጽርግያ እዮም ዝወጹ። ኣብ ሶሻል ሚድያ ግን ተሰሚዓ ውሒጥናዮ ስለ ዝለመድናዮ። ምዕማፅ፣ ሴክሹዋል ቫዮለንስ፣ ሬፕ ዝለመደ ህዝቢ ኮይንና ኣለና ብዘይ ቀልዓለም። እዚኣ ድማ ኣብ ዝለዓለ ጥርዙ ሓሊፍና ኣለና ማለት እዩ። ካልእ ንግደፎ፣ ብዛዕባ እዚ እቲ ኩሉ ጉዳይ። እቲ ኣብ ገዛ ምቕጥቃጥ፣ እቲ ካልእ እሞ ከም ርዱእ ገይረ ወስዶ ኣለኹ። እዚ ላዕሊ እዚ ተገይሩ ተባሂሉ እንድሕር ደኣኒ ትስንብድ ልቢ እንተ ደኣ እናተረረት ትኸይድ ሃልያ ስለ ዝመረራ ጽቡቕ የለናን ማለት እዩ። መምዘኒ ሓደ ባሮሜትር እዩ እዚ። ንዕባ ኣኽሊ ክበልኒ ቤላ።